أمبار ناب كورونا فيروس نخيد قدم ناب كورونا فيروس مخادنا أبز ساعات بزوح يبهال له بزوح يورر له مدهانيت مجمريا بزعبا مدهانيت زنبرة زرباتات نيرو دحري مدهانيت دما حج بزعبا فاكسين يزرب له so okay so حجي بزعبا كورونا فيروس فوكسنا نايكم حجي زنبرة بروفايل retrospective بزعبا فاكسين سقع خندي تقمن قدات النيرو أبدا حلف أوان بزعبا إيتيكس يكوننا نزارب دلنا بزعبا أبت أوان تي زنبرة أدلاي نوتو سقع خندي نايكن دي هيوت كم زل حنينا نزارب دلنا so إذا ما بقمت بمتاو أبز سقع حجي سنة إذا قدم ددال خو ديتا سلدخونه بزح معبالتات نتيل لك ساب حجي زاناي فاكسين تبل لنا أبنت تغير لا جل تن أبنت زعلوم نزارب الأرستي إذا أبزع على تزيا أب نوفمبر سي فيس 3 بس إحنا لنا جن بمسرته سلسلة ما بقى طبعا دخول نجارات يوم جرام نزخ قاطع صار وفتينا نزي فيروس تقدماي repurposed drugs دبحالو لون تاي مالت مخانم كنقرأكمي اتقالعي انتي بوديز بمسرح كميجر انتي بودي ده معولو نجارات تقبل بعد هيرد الاميونيتي دبحالو نجار او جي ام بي دبحالو نجارات اتصال سايكا فاكسينيشن دبحال مالتي بزيم سلست ببينهم عين الترزفات مقبار لك عالمنا تناوي صنيحه نزنا نجرزنا نفتح نوح ناي استفالاليو عود عنا مالت كفل مرمر ساينتست دساتفو نجر ينيرو so isn't time مالتي كم زنري لنا ريبربزد كبهالو خلو قد حجي ني ايبولا دحكمو عينت مدهانيت ني اتش اي في دحكمو مدهانيت نملاريا ويكا عسو دحكمو بعد كلوروكين از كم ز ترامب دبلوز نبره زتفالاليو انتي فيروس دراجز دو نوبورو معت ورا سمعنا لنا كم ز مدهانيت تسرح جميرو كم ز مدهانيت تسرح كومبينيشن نايزن حويس كاي يسرح قلد بهالو نغرات مالتي ازياتهم سقا حجي عوتات كوينم ايترخوبن تا ريبربز تبهال اتا ريبربز تبهال زنبرت سقا حجي اي سرحت لنا نلا اتا نا اتش اي في تبهال قاليهم قال تسفاد لهم نغر اب قال قطامي تاد سرحو جن كونسنسس لدي بلو حبارا ورديت سلدي تبصحه مساون اب حدا مرتعي بصحتن بعل ترامب ان استفعل عليه مغنياتات استفعل عليه قيلاتات ترامبنا مخورتن دبلو زفوس عسوز نبره مدهانيت كم دكالاخل كلغل قيلاتاتون مصيم مرتعدي بلو كتعيم صنيرو نسغا كم زدراخمو ماخينه مالتي مغنياتو زي بانديميك بحال كله نه حنت هاجر نه حنتي كفل عالم شجر ايكونن عالم لخاو شجري تي حدا هاجر سامعلو تم كالوت كا ابروف كغبرو لهم ويكا ديسفاليديت كون مالتي اوكي سو كم زنري دلنا تا كاليتي تا بزيكا تا ريبربز دماني تا انتي بودي تبحال مالتي تا انتي بودي انتايم تغبرو انتي بودي كاب قدم حج سمعكم مم تكونوا كاب دحازو سب بلاد وي دم يلقسمو نتدم سودلوغوسو نايتي فيروس انتيجين سلازلو نعو ناب انسساي وهاب نتا انسخا زياده كترابح ابا نتي مسحازا كباب سب اب انسسا بزح غزي اباناصو ايد زنغرات زي دمرمر دحار كابتن چواخا كيدكا عندنا انجينير تغبرو مالتي نزي انجينير تغبركا ነገር دحار كم بحدش نسبات كوم اندا غبركا تهبم so وي كاب سب توسدو وي كاب انسسات توسدو وي كاني نعود مسلك كاب لابوراتوري تسرحو دحار نعود مسرح خايو بوزح كوم غيركا مسرحخا نتي كوم استلخ فسب كتبو تجمر مالتي اتا لومي نزاربلا استي بزعبا فاكسين يا كتكون فاكسين بفاكسينخا زي ناي بروتين سبايك بروتين ويكا ميسنجر ار ان اي دبحال مالتي so زي قداماي درانايو تمدهانيت انتاي تقبر نت فيروس زياده نخير رابح نت درابحلو داتولو ونابت وحيونا داتولو كفال لي دقارصو بزتفالالي حموشته ابتنتا نخياتو ميلا بمتقام يعصو مالتي كم تدبلنا يزخا كاب زتلخت سبان سيخا انسسات هبو ويكا نت فيروس حجي جينيوم سيكونسينج سلدلنا بزعبا شدن كزاربناي نعو تتكيمكا لك عقمتي فيروس دمسل انتيجين وي انتي بودي ابا كلاتنا بزح كلونا خمزلو تقبرمو ايمينيت بو بيلنا نطري وي كا فاكسين تمص
እቲ ቫክሲን ምስ ተዋሃበና ነቶም ቢ ሴልስ ቲ ሴልስ ዝበሃሉ ድሓር ክነግረኩም ዝያዳ ፕሬዘንት ትገብሮም እሞ እቶም ሲ ሴልስ ከዓ ብዙሕ አንቲቦዲ ጀነሬት ትገብሩ ነቲ ቫይረስ የለልይዎ እቲ ቫይረስ ክመፅእ ከለካ ንዑ ይቆትሎ ማለት እዩ እዚ ስጋዕ ሕጂ ዝተፀንሐ እዩ ሓድሽ ነገር ንምንታይ ክግበር ዘይተመርፀ እዚ ከምዚ ከጋጥም ከሎስ ንምንታይ ኢና ንሕና ኣብ repurposed drugs antibiotics vaccination ኢልና ክንምጉድ ፀኒሕና ከምቲ ድራናዮ በቲ ደለና ወይ ሪፐርፐዝ ምግባር ወይ ንካልእ ነገር ዝሕግዝ ዝሰርሕ መድሃኒት ከም ብሓድሽ ናብ ተግባር ምውዓል ሓደ ካብቲ ክትሰጋገር ዝገብረካ መዳለዊ ዝኾነካ ማለት እዩ ቁርብ ክትሰጋገር ዝሕግዘካ ማለት እዩ እቲ አንቲቦዲ ዝበልናዮ ከምኡ ነቲ ሃልኪ ናይ ጉልበት ስለ ዝፈጥር ብዙሕ ስራሕ እውን ስለ ዘለዎ ዕውት ኮይኑ ይተረኸበ መድሃኒት ንምስራሕ ወይ እቲ ቫክሲን ንምስራሕ ድማ ከምዚ ትሪእዎ ዘለኹም ካብ 10 እስካብ 15 ዓመት ይወስድ መጀመርያ ክተለልዮ ክትክእል ኣለካ ነቲ ቫይረስ ናቱ ባህሪ ብምሉእ ክተለልዮ ክትክእል ኣለካ ፅቡቅ ነገር ናይዚ ሳርስ ኮቭ 2 እንታይ እዩ ናይ ካልኦት ሳርስ ዴታ እኩል ኣሎ ካብ ድሓር ቀፂልና ነቲ HGP ዝበሃል እንታይ ማለት ምዃኑ HGP ወይ ከዓ ሂማን ጂኒየም ፕሮጀክት እንታይ ከም ዝገበረ ፅኒሕልና ክንዕልል ኢና ቅድሚኡ ግን ንኻልኦት ናይ ሳርስ ቅድሚ ሕጂ ዝነበሩ ከም ዴታ ተጠቂምካ እኩል ዝኾነ ሓበሬታ ስለ ዝፀንሐ ነዛ ቀዳመይቲ ኤክስፕሎራቶሪ ወይ ከዓ ክፍሊ ምርመራን ህንደሳን ብዛዕባ እዚ ቫይረስ ዝግበር ደበለ ኩሉ ግዜ ንኸይወስድ ነዚ ቀልጢፉ ንክኸውን ካብ ዓመታት ዝወስድ 3 ዓመት 5 ዓመት ካብ ዝወስድ እዚ ኣብ ውሽጢ ሰሙን ኣብ ውሽጢ 3 ሰሙን ተነዊሑ ካብ 3 መዓልቲ ካብ 3 ሰሙን ደኣክል ሓበሬታ ክትረክብ ከም ትኽእል ነቲ ደለካ ደታ ከዓ ናብ ፕሪንሲፕል ትበሃል ዲቨሎፕ ወይ ከዓ ፕሩፍ ኦፍ ፕሪንሲፕል ኣጥሪኻ ናብ ፕሪክሊኒካል ነቲ ደለካ ሓበሬታ ቀጥታ ናብ እንስሳታት ክትፍትኖ ትጅምር ማለት እዩ እንተዳ ኣብ እንስሳታት ዝኾነ ውፅኢት ሪኢኻሉ ነዚ ናይ ኢንቨስቲጌሽናል ኒው ድራግ ዝበሃል ደረጃ ሓሊፉ ናብ ሰብ ክትፍትኖ ትጅምር ቀዳማይ መድረክ ብጣዕሚ ውሕዳት ዝኾኑ ሰባት ትፍትኖ ኣብቶም ውሕዳት ዝኾኑ ሰባት ትፍትነሉ ምክንያት ከዓ ገና ዝኾነ ኣብ ውሽጢ ሰብ ምስ ኣተወ እንታይ ዓይነት ጉድኣት ይፈጥር ስለ ዘይትፈልጦ ውሕዳት እንተደኣ ኮይኖም ንክትቆፃፀሮ ቀሊል እዩ ብመንፅርካ ትዕዝብትካ ኣብ ውሕዳት ሰባት ንዝተወሰነ ግዜ ክትከታተሎም ትኽእል ኢኻ ኣብኦም ከምቲ ዝድለየ ስታንዳርድስ ኣሎ ማለት እዩ ክንደይ ዝኣክል ጎዳኢ ሳይድ ኢፌክት ወይ ከዓ ወገናዊ ጉድኣት ዝበሃል ከርእየና ኣለዎ ንዑ ንክንርኢ ክንደይ ዝኣክል ጥቕሚ ኣለዎ ተዓዚብና ከዓ ናብ ካልኣይ ወይ ከዓ ፌዝ 2 ክሊኒካል ትራያልስ ንምፆ ማለት እዩ ኣብዚ ካልኣይ ከዓ ካብቶም ቅድሚ ሕጂ ዝነበሩ ብዓፀፌታ 3-4 ዕፅፊ ዝኾኑ ቁፅሪ ጌርካ ትገብሮ ኣብቲ ሳልሳይ እቲ ዝበዝሐ ቁፅሪ ሰብ ትኽእሎ ዓቕሚ ሰብ ቮለንቲር ገይሩ ድዩ ወላ ሪክሩት ጌርካ ዲኻ ካልእ መድሃኒት ከፊልካ ወላ ተምፅኦም ኢኻ ከምኡ ብድሆታት ዘለዎም ንኣብነት ናይ ኮለስትሮል ሽግር ዘለዎም ሓደ መድሃኒት ብዛዕባ ኮለስትሮል ተሰሪሑ ንዕኡ ንምፍታን ተባሂሉ ቮለንቲርስ ኮለስትሮል ዘለዎም ሰባት ኣብ ርእሲ ከፊልካ ገሊኦም ከዓ ተሓወኹ ፅቡቅ ገለ ሰብ ከዓ ሂወቶም ከይተረፈ ድሕሪ ሞተይ ንስጋይ ኣብ ላቦራቶሪ ንተምሃሮ መምሃሪ ክኸውን ነብሰይ ጥብሕዋ ኢሎም ደወፍዩ ሰባት ኣለዉ ስጋዕ ከምኡ ንሳይንስ እምነት ዘለዎ ከምኡ ዋላ ተደይተኸደ ብሂወት ከለዉ ኣነ ነዚ መድሃኒት ክፍትኖ ይኽእል እየ ካብዛ ዘለኹዋ ትኸፍእ የላን ዕድለይ ክሪኦ ኢሎም ዝፍትንዎ ኣለዉ ኣብዚ ምስ በፃሕካ ሽዑ ባዮሎጂክ ላይሰንስን ኣፕሩቫል ትብል ማለት እዩ እዞም ኩሉ ከምኡ ገይሮም ፈቲንካ ሕጂ ናይ ኮሮና ቫይረስ 164 ፔሸንትስ ኢኻ ክትበፅሕ ዘለካ እቲ ዝተለኸፉ እዚኦም ሰባት እዚኦም ኣብ ክንደይ ዝኣኽሉ ሰባት እዮም ተለኺፎም ኢኻ ክትርኢ ናብ ኣግን ክንከይድ ነቐፅል ኢልና ከምዚ ንሪኦ ዘለና ካብዚ ስጋዕ ኣብዚ ጥራሕ እዚ ኩነታት እዚ ካብዚ ስጋዕ ኣብዚ ዘሎ ግዜ ጥራሕ 10 ዓመት ክወስድ ይኽእል እዩ ኣብዚ ምስ በፃሕካ ቀፂሉ ድመፅእ 6-7 ዝኾኑ ሓበሬታታት ኣለዉ እዚ ምስ ተጠቐምካ ንክንደይ ዝኣክል ግዜ ይከላኸለልካ እዚ ምስ ተጠቐምካ ነናይ ዓሌት ነናይ ድሕረ ባይታ ነናይ ብላድ ታይፕ ነናይ ኮሚኒቲ ነናይ ክሊ ዕድመ ነናይ ካልእ ሕዱር ሕማም ዘለዎ ኮሞርቢዲቲ ድበሃሉ 6-7 ዝኾኑ በበይኖም ዓበይቲ ካልእ ነብሱ ዝካኣለ ፕሮጀክት ኢኻ ተውፍር ምክንያቱ እዚ ክስራሕ ከሎ ክፅናዕ ከሎ ንብሙልኦም ዘጠቃልል እውን ኣይኮነን ንምንታይ ቀፂለ ከሪአኩም እየ እዚ ናይ ሕጂ ንዛረበሉ ኣርእስቲ ኣብ ምንታይ መሰረት ተገይሩ ተሰሪሑ ዘሎ ድሕሪዚ ኣብ ኣሜሪካ FDA ዝበሃል ኣብ ዓዲ እንግሊዝካ MHRC medicines human medicine and drug authorization ገለ ዝበሃል ኣፕሮቭ ይገብርዎ እንተዳ ድኸውን ኮይኑ ማለት እዩ እንተዳ ደይከውን ኮይኑ እዝን ናይ ንስዋ ማዕልና ከም ብሓድሽ ግበርዎ ይበሃሉ ድሓር ከም ብሓድሽ ተመሊስካ ከዓ ሽዑኡ ናብ ክሊኒካል ትራያልስ ራን ትገብር
maybe حج قرب أفلت أصله دلوا بس جزيزي نتم دلوا side effect بتنقع أصلت مرسوم تي enclosure ويكا exclusion دبهالو نجارات تنكيكا تسرحو أنت دا كم بحدش مسترح خايو نتي دفكد أكل دعجب كوينة الداتا شو كم بحدش يحلف مالتي كابو مس حلفه كم بحدش دما شو manufacturing كم بحدش تسكيل اب مقبار ويكادلا على درجة بزحي نخندي سوي ده دولار شو عاد بليون حزب على ماله نسوم كخسر هو دخوله مليوناتي سو مليونات بليونات دراهم نجار يوم بتعمل بزح قصر يزاد لي سلازم حنت تكالي حجي إذا بايونتك تبهال لا جيرمن تكاليا مس فايزر خوينا مصيت بالدلا ግን እዘን بمولእ እንደለዋ ቀፂለ غريكم يخندي اخلا الله دوفرا كوفرا كخلا لون نو سوكفن ببعقمن كبركتا كخلا لون تديل تقرب ولا مصي سغاب 2021 دودا نبمولኡ እቲ برودكشن كفطرو كبصحو ايكلاني سو نريد እሞንታይ ዳ ክግበር ይካል ከም ዝድበልናዮ እዚ ክሳብ ሕጂ ሪና ያደለና እንታይ ይመስል traditional ዝኾነ ወይ ከዓ contemporary ሓደ ድራግ ንክስራሕ ዝግበር ነገር ማለት እዩ እንተ ደኣ EAU ወይ ከዓ emergency use authorization ተፈጢሩ ግን ገለገለ ክፋላት ናይቲ ዝስራሕ ስራሕ overlap ክገብር ወይ ክደራረብ ይኽእል እዩ ከም ዝንሪኦ ዘለና ሕጂ ንኣብነት ብዛዕባ እዚ ናይ ኮሮና ቫይረስ ወይ ከዓ ናይ ሳርስ ኮቭ 2 እንድሕር ክንዛረብ ኮይና እዚ ሓበሬታ እዚ ደኣክል ዴታ ኣሎ ካብ ቅድሚ ሕጂ ደጋጠመ ኣብ ርእሲ ከዓ እዚ ሓንቲ ወይ ድበልኩኹም HGP ድበሃል ወይ ከዓ ሂሞጂኒየም ፕሮጀክት ድበሃል ናይ ሲኮንሲንግ እኹል ሓበሬታ ኣለዎ ኣብ ርእሲኡ ከዓ እዚ ክሊኒካል ትራያል ኣነ ፐርሰናሊ ቮለንቲር ምገበርኩ ግን ሓደ ኣይሓተቱን ኣና ዩኒቨርሲቲ ከዓ ደኣክል ሰባት ሪክሩት ገይሩሎ መስለኒ እቲ ክሊኒካል ትራያል ክግበር ከሎ ሳይንስ መሰረት ገይሮም ስለ ዝገብሩ ብዙሕ መርትዖታት ስለ ዘለዎም ብዙሕ ሰብ ሪክሩት ኣብ ምግባር ኣይሽገሩን እዮም ማዕረ ማዕረ እዚ ቀዳማይን ካልኣይን ሳልሳይን ክሊኒካል ትራያል ፌዝ 1 ፌዝ 2 ፌዝ 3 እናተበፅሐ ከሎ እሶም እቲ ዘተኦም ምስቶም ደፍቁዱ ኣካላት ይጅምሩ ማለት እዩ ደፍቁዱ ኣካላት እንዳረኣይዎ ከለዉ ተስፋ ዘለዎ ነገር እንተደኣ ኮይኑ ቀፂሎም ስዒቦም ድመፁ ዴታ ናይ ክሊኒካል ትራያልስ ሴፍቲ ፕሩፍ ኦፍ ፕሪንሲፕል ገለ ድበሃሉ ዝተፈላለዩ ዴታ ወይ ከዓ ፋርማሲቲካል ሪሰርች ኤንድ ማኒፋክቸሪንግ ዶክመንቴሽን ስጋዕ ድስራሕ እዚ FHRMA እዚ ድብል ማለት እዩ እቲ ዶክመንቴሽን ፍቃድ ስጋዕ ድርከብ ጭንሳ ስጋዕ ድርከብ ከይተፀበዩ ብምክንያት ኢመርጀንሲ ከም ዝንሪኦ ዘለና ናይ ፓንዳሚክ ነዚ ኣፕሩቭ ክገብርዎ ይፀንሑ ማለት እዩ ብቢሉ ከዓኒ ራፒድ ማኒፋክቸሪንግ ብብዝሒ ክስራሕ ይሕግዞ ማለት እዩ ሶ ድሕረ ባይትኡ ነዚ ይመስል ኣብዚ ሰዓት 170 ዝኾኑ ዓበይቲ ሪሰርች ፕሮጀክትስ ናህና ዩኒቨርሲቲ ዘለዉ ኣብ ዝተፈላለዩ በዓል ኬምብሪጅ ኦክስፎርድ ኪንግስ ዝተፈላለዩ ዩኒቨርሲታት ናይ ዓዲ እንግሊዝ ዓበይቲ ናይ ሪሰርች ፓርክ ደለዎ ኣብ ጀርመን ከምኡ ኣብ ስካንዲኔቪያን ደለዎ ከምኡ ኣብ ኣሜሪካ ደለዎ ኣውስትራልያ ደለዎ ኣብ ኤሽያ ደለዎ ብሕብረት ነቲ ደለዎም ሓበሬታ ከምዚ ናይ ኔቶ ሚሳይል ከምክኑ ከለዉ ዝጥቀምሉ ሓበሬታ ብጣዕሚ ቅልጡፍ ዝኾነ ሓበሬታ እንዳተለዋወጡ እዮም ዝገብሩ ደለዉ ኣብዚ ሰዓት እዚ ከምቲ ድበልኩኹም ናይ ብዙሓት ክኢላታት ውፅኢት ኢና ንደሊ ዘለና ሓንቲ ውፅኢት ዘይኮነስ ናይ ብዙሓት ክኢላታት ነዚ ከም መሰነይታ ብምግባር ፕሪክሊኒካል ድበሃል እዚ ኣብ ሰብ ዘይተፈተኑ ኣብ እንስሳታት ጥራይ ደለዎ ማለት እዩ ከባቢ 155 ኣለዉ ኣብቲ ፓይፕላይን ገና ዝቕፅሉ ደለዉ ዝኾነ ምዕባለታት ናብ ሰብ ዘይተሰጋገሩ ማለት እዩ ናብ ሰብ ተሰጋጊሮም ኣብ ፈተነ ደለዉ ኣብ ቀዳማይ እግሪ ናይ ፈተነ ኣብ ውሕዳት ሰባት ሴፍቲ ትራያልስ ዝግበረሎም ደለዉ ከባቢ 4 ዝኾኑ ኣለዉ ኣብ ካልኣይ ድማኒ 18 ዝኾኑ ኣለዉ ኣብ ሳልሳይ ፌዝ በፂሖም ድበሃል ድማኒ 11 ኣለዉ ካብዘን 11 ሕጂ ቀዲማ ወፅያ ደላ ሓንቲ እዛ ምስ ብፓርትነርሽፕ ወይ ከዓ ብውህደት ናይ ክልተ ትካላት ናይ ፋይዝን ናይ ባዮንቴክ ድበሃል ናይ ጀርመን ትካልን እዚኣቶም 9 ካሚቲ ካብዚኦም ቁርብ ዴታ ኣለኒ ቀፂለ ክሪአኩም 9 ካሚቲ ካብዞም ነቲ መድሃኒት ዝተዋህቡ ከባቢ 4,000 ዝኾኑ ሰባት ነይሮሞ ስለዚ ኣብ ክልተ ይመቕልዎም ንዕኦም እቲኦም ኦኬ ሶ 43 ነጥቢ ገለ መለ ዝኾኑ ተሳተፍቲ ነይሮሞም ነዚኣቶም ኣብ ክልተ ግሩፕ እዮም ድመቕልዎም ግሩፕ A ትሪትመንት ወይ መድሃኒት ድወሃቡ ግሩፕ B ከዓ ፕላሲቦ ድወሃሉ ኩሎም ብምልኦም እዮም ድውግኡ ግን እቶም ፍርቆም እዚኦም ከዓ ኣይፈልጥዎም እዮም ዳብል ብላይንድድ ራንደማይዝድ ማለት እዚ እቶም ፍርቆም ድውግኡ ደለዉ እቲ ድውግእዎ መድሃኒት ኣይኮነን
ولا حدا نجر مدهنيت يقولون أتوم فرقم دوق دلو دما تمدهنيت دلو مالتي زيهم كا لك نافت دلو حبرة سبي سدودو مالتي مستسدودو كافتم زتوقو تسعة مئتاويت أيتلغفن اوكي كافتم زتوغو 900 ኣይተለኸፉን ስለዚ እዚ 900 ናይ ምክልኻል ዓቕሚ ኣለዎ ምስቲኦም ክተወዳድሮ ከለኻ ማለት እዩ እቲኦም መድሃኒት ዝተወጉ 900 ኣይተተሓዙን በዚ ቫይረስ እቶም መድሃኒት እቶም ዝተወግኡ ግን መድሃኒት ደይብሉ ዝተወግኡ ግን ብምሉኦም ተታሒዞም ማለት እዩ እዚ ክሊኒካል ትራያል እዚ ገና ፒር ሪቪው ኣይኮነን ማለት እዚ ፀብፃብ መፂኡ ዘሎ ናይቲ ካምፓኒ ክኢላታት ዶክተራት ብፓርትነርሽፕ ነቶም ድወግኡ ነቶም ደፅንዑ ነቶም ዝኽተልዎም ሰባት ዝህብዎ ሓበሬታ እዩ ንበይኑ እዚ ግን እኹል ኣይኮነን መዓት ቀፂሉ ድመፅእ ናይ ሴፍቲ ክሊኒካል ሪፖርት ዝበሃል ፅሑፋት ክመፅእ ኣለዎ ብሕጂ እዚ እንተደኣ ክቕፅል ኮይኑ ስለዚ ሓንቲ ካብቶም ኣዝዮም ብዙሓት ዝኾኑ ሄርድልስ ወይ ከዓ መሰናኽል ኢና ሓሊፍና ዘለና ነዚኣ ክንገብር ከለና so ሽደን ኣሎ ምሳይ ንእሽተይ